ሰላም፣ ከመይ ተምስዩ ዝኸበርኩም ተኸታተልቲ ፈነወ ኤረ ቲቪ? ሎሚ ድሮ በዓል ልደት እዩ። ብሓፈሻ ንመላእ ህዝቢ ኤርትራ፣ ንምእመናን ክርስትና ድማ ብፍላይ ርሑስ በዓል ክኾነልኩም ንምነ። በዚ ኣጋጣሚ ናይ ጽባሕ ፈነወና ኣብ ኮሌጅ ሕርሻ ሓመልማሎ ብዝካየድ ህዝባዊ በዓልን ካልእ ፍሉይ መደባትን ተሰንዩ ሰዓት 9 ናይ ንግሆ ክጅምር ምዃኑ እናሓበርና፣ ናይ ሰዓት እዚ ዜናዊ መሰናድኦና ነቕርበልኩም። ፈለማ ዓበይቲ ርእስታቱ። ብፁዕ ወቅዱስ ኣቡነ ዲዮስቆሮስ ብምኽንያት በዓል ልደት ቃለ ቡራኬ ሂቦም። ኣሕዳሪት ቤት ትምህርቲ ወገሬት ተሳትፎ ደቂ ኣንስትዮ ኣብ መኣዲ ትምህርቲ ኣብ ምዕባይ ልዑል ኣበርክቶ ትገብር ከም ዘላ ተሓቢሩ። መንግስቲ ኣሜሪካ ኣብ ምዕራብ ኣፍሪቃዊት ሃገር ጋምቢያ ዕልዋ መንግስቲ ንምክያድ ሽርሕታት ከም ዝፈጸሙ ንዝተኸሱ ክልተ ሰባት ኣብ ትሕቲ ቀይዲ ከም ዘእተወ ኣፍሊጡ። ህንድን ፓኪስታንን ኣብ ዶባት ካሽሚር ብዘካይድኦ ዘለዋ ግጭት ብዓሰርተታት ኣሽሓት ዝቑጸሩ ሰላማውያን ካብ ቤት ንብረቶም ከም እተመዛበሉ ተገሊጹ። ብፁዕ ወቅዱስ ኣቡነ ዲዮስቆሮስ ራብዓይ ፓትርያርክ ወርእሰ ሊቃነ ጳጳሳት ኦርቶዶክስ ተዋህዶ ቤተ ክርስቲያን ኤርትራ ብምኽንያት በዓል ልደት ንምእመናን ቃለ ቡራኬ ሂቦም። ኣቡነ ዲዮስቆሮስ ኣብ መልእኽቶም፣ ብጥሉል ክራማትን ብርኩት ቀውዕን ኣሰንዩ ናብዚ ዘብቅዓና ኣምላኽ ክብርን ምስጋናን ይብጻሓዮ ድሕሪ ምባል፣ ኣብ ውሽጥን ወጻእን ንዝርከቡ ምእመናን፣ ኣብ ምሕላው ወሰናስን ሃገር ተዋፊሮም ንዘለዉ ኣባላት ሓይልታት ምክልኻል፣ ኣብ ሆስፒታላት ተዓቒቦም ንዝርከቡ ሕሙማት፣ ብሓፈሻ ንኹሎም ምእመናን እንቋዕ ናብ ብርሃን ልደቱ ኣብቅዓኩም ኢሎም። ኣብ መወዳእታ መልእኽቶም፣ ብፁዕ ወቅዱስ ኣቡነ ዲዮስቆሮስ በዓል ልደት በዓል ፍቕርን ሰላምን፣ በዓል ሓድነትን ስምረትን ክገብረልና ሰናይ ምንዮቶም ድሕሪ ምግላጽ፣ እቲ በዓል ምሉእ ሓጎስ ዘለዎ ንክኸውን፣ ኣብ ሽግርን ጸገምን ንዝርከቡ ወገናትና ካብ ዘሎና ከነካፍሎም፣ ንዝዓረቑ ክንከድኖም፣ ንዝሓመሙ ድማ ክንበጽሖምን ከነጸናንዖምን ኣባታዊ ልቦናኦም ኣሕሊፎም። መንግስቲ ኤርትራ ትምህርቲ ካብ ቀንዲ መሰል ዜጋታት ምዃኑ ብምእማን፣ ብዘይካቲ ኣብ ምውዳድን ምዕጣቕን ትካላት ትምህርቲ ዝገብሮ ወፍሪ፣ ኣብ ምሕድግ ዝበለ ከባቢታት ዝነብሩ ቆልዑን መንእሰያትን ተረባሕቲ ናይዚ ዕድል ንክኾኑ ፍሉይ ጻዕርታት እዩ ዘካይድ። እዚ ብሰንኪ ሰበኽ ሳግማዊ መነባብሮን ካልእን ካብ መኣዲ ትምህርቲ ዝበኾሩ ዝርከብሉ ኩነታት ምፍጣር፣ ካብኡ ሓሊፉ እውን ብደረጃ ኣሕደርቲ ኣብያተ ትምህርቲ ምስ መዛንኦም ዝመዓራረይሉ ኩነታት ክሳብ ምጥጣሕ ዝበጽሕ እዩ። ኣብ ንኡስ ዞባ ናቕፋ ካብ ዝተደኮና ኣሕደርቲ ኣብያተ ትምህርቲ ሓንቲ ማእከላይ ደረጃ ኣስሙድ ወገረት እያ። ወኪል ኤሪና ዞባ ሰሜናዊ ቀይሕ ባሕሪ ሄርሞን መኮነን ናብቲ ቦታ ተንቀሳቒሱ ንዘዳለዎ ጸብጻብ ብርሃነ ዓንዲ መስቀል ከቕርቦ እዩ። ኣብ ንኡስ ዞባ ናቕፋ ተደኲና እትርከብ ኣሕዳሪት ቤት ትምህርቲ ማእከላይ ደረጃ ኣስሙድ ወግሬት፣ ተሳትፎ ደቂ ኣንስትዮ ኣብ መኣዲ ትምህርቲ ኣብ ምዕባይ ልዑል ኣበርክቶ ትገብር ከም ዘላ ርእሰ መምህር እታ ቤት ትምህርቲ ገሊጹ። መምህር መብራህቱ በርሄ ንኤሪና ኣብ ዝሃቦ ሓበሬታ፣ እታ ኣሕዳሪት ቤት ትምህርቲ ኣብ ዓመተ ትምህርቲ 2014-2015 ካብ ዝተፈላለዩ ዞባታት ሃገርና 131 ደቂ ኣንስትዮ ዝርከብኦም 440 ተምሃሮ ተቐቢላ ተምህር ከም ዘላ ብምጥቃስ፣ ተምሃሮ ብዘይ ስኽፍታ መነባብሮ ትምህርቶም ክቕጽሉን ደቂ ኣንስትዮ እውን ካብ ከባቢአን ከይረሓቓ ትምህርተን ንኽከታተላ ዓቢ ደገፍ ትገብር ከም ዘላ ኣረዲኡ። ንሱ ስዒቡ፣ እታ ኣሕዳሪት ናይ ማእከላይ ደረጃ ቤት ትምህርቲ ንቤት ንባብ ዝኸውን ክፍልታትን ቀጽርን ስለ ዘይብላ፣ ንዝያዳ ምዕባለ እዚ ሕጽረታት እዚ ክማልኣላን መምሃሪ ኮምፒውተራት ክቐርብን ተላብዩ። መምህር ኣማኑኤል ተኽለ ኣብ ዝሃቦ ሓበሬታ ድማ፣ ተምሃሮ ብዘይካቲ ኣብ ክፍሊ ዝወሃቦም ስሩዕ ትምህርታዊ መደባት፣ ብቕዓቶምን ፍልጠቶምን ንምስፋሕ ተወሳኺ ናይ ትምህርቲ መደባት ተሰሪዑ ሓያል ጻዕርታት ከም ዝካየድ ኣብሪሁ። ተምሃሮ ብወገኖም፣ ምኽፋት ኣሕደርቲ ኣብያተ ትምህርቲ ጽጉማት ተምሃሮ ካብ መዛንኦም ንኸይተርፉን ትምህርቶም ክሳብ ዝለዓለ ደረጃ ንኽቕጽሉን ዓቢ ተራ ይጻወታ ከም ዘለዋ ብምሕባር፣ ደቂ ኣንስትዮ ብፍላይ ቀንዲ ተጠቀምቲ ኮይነን ከም ዘለዋ ኣረዲኦም። ኣብ 1989 ኣብ ወግሬት ዝተደኮነት ኣሕዳሪት ቤት ትምህርቲ ኣስሙድ፣ ካብ ቅድሚ 17 ዓመታት ኣብ ከተማ ናቕፋ ኣብ ዝተዳለወላ ህንጻ ናይ ማእከላይ ደረጃ ኣገልግሎት ትህብ ከም ዘላ ይፍለጥ። ብምትሕብባር ሚኒስትሪ ጥዕና፣ ምምሕዳራት፣ ባይቶ፣ ህግደፍ፣ ሃገራውያን ማሕበራትን መራሕቲ ሃይማኖትን ኣብ ንኡስ ዞባ ማይ ሚኖ ዝዝውተር መርዓ ትሕቲ ዕድመን ካልእ ንደቂ ኣንስትዮ ዝሃሲ ልምድታትን ንምውጋድ ክካየድ ዝጸንሐ ጻዕሪ ውጽኢቱ ዘተባብዕ ምዃኑ፣ ኣብቲ መዳይ ንዝተሳለጠ ስራሕን ኣብ መጻኢ ክግበር ዘለዎን ንምምይያጥ ኣብ ዝተኻየደ ኣኼባ ተሓቢሩ። ኣመሓዳሪ ንኡስ ዞባ ኣቶ ፍረወንጌል ተኽለሃይማኖት ኣብ ዘስምዖ ቃል፣ ጎዳእቲ ልምድታት ይንኪ እኳ እንተሎ፣ ኣብ ርሑቕ ከባቢታት ግን መርዓ ትሕቲ ዕድመ ንምውጋድ ዝካየድ ጻዕሪ ብዝለዓለ ክቕጽል ከም ዘድሊ ብምጥቃስ፣ ብሰንኪ ኣብ ንኡስ ዕድሚኤን ዝረአ መርዓ ደቂ ኣንስትዮ ከቢድ ጥዕናዊ ሳዕቤናት ከም ዘጋጥም ኣብሪሁ። ጥዑይ ሕብረተሰብ ንምህናጽ ቀዳምነት ክወሃቦ ዝግብኦ ጥዕና ዝተሓለወ ንቕሕቲ ኣደ ምህናጽ ምዃኑ ዘረድኣ ኣቶ ፍረወንጌል፣ ወለዲ ነዚ ሃሳዪ ልምድታት ኣወጊዶም ደቆም ናብ መኣዲ ትምህርቲ ክልእኩን ክሳብ ዓቕሚ ሄዋን ዝበጽሓ ከየመርዕውወንን ተማሕጺኑ። ሓላፊት ሃማደኤ ኣብ ዞባ ደቡብ ወይዘሮ ኣበራሽ ህብታይ ድማ፣ ምምሕዳር ንኡስ ዞባ ማይምነ ድሕነት ደቂ ኣንስትዮ ንምውሓስ ዝወስዶ ዘሎ ስጉምትታት ኣብቲ ዞባ ብኣብነት ዝጥቀስ ምዃኑ ብምሕባር፣ መርዓ ትሕቲ ዕድመ ምኽንያት ፍትሕ ካብ ምዃን ሓሊፉ፣ ኣብ እዋን ሕርሲ ናይ ዘጋጥም ፊስቱላን ካልእ ጥዕናዊ ጸገማትን ጠንቂ ይኸውን ስለ ዘሎ፣ ተጀሚሩ ዘሎ ጻዕሪ ክሕይል ኣዘኻኺራ። ተሳተፍቲ ብወገኖም፣ ሰሪጹ ንዝጸንሐ ልምዲ ኣብ ሓጺር ግዜ ንምጥፍኡ ልዑል ጻዕርን ምውህሃድን ከም ዘድሊ ብምምልካት፣ ወለዲ ብሓፈሻ፣ መራሕቲ ሃይማኖት ድማ ብፍላይ፣ ነዚ ሓደገኛ ሳዕቤናት ዘኸትል ድሑር ልምድታት ንምውጋድ ተርኦም ከዕዝዙ ተላብዮም። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ሽቱትጋርት ጀርመን ምስ ወለንታውያን ዜጋታት ነበርቲ ናይቲ ከባቢ ተሓባቢሩ ንስንኩላን ወገናት ንምሕጋዝ ዘካይዶ ንጥፈታት ብዝለዓለ ከም ዝቕጽሎ ገሊጹ። እቲ ጨንፈር ነዚ ዝሓበረ ኣብ ምቅላል መነባብሮን ምንቅስቓስን ስንኩላን ዝውዕል ሽዱሽተ ኮንተይነራት ዝተፈላለየ ናውቲ ንጉዕዞ ናብ ኤርትራ ድልው ኣብ ዝገበረሉ እዩ። እቲ ተጻዒኑ ዘሎ ንብረት ብሽክለታታት፣ ፍርናሻት ናይ ስንኩላን፣ ዓረብያታት፣ ዊልቼር፣ ናይ ስፌት መካይን፣ ንኣብያተ ትምህርቲ ዘገልግል ናይ መምሃርን ቤተ ፈተነን ኣቑሑ፣ ዋሕዚ ኤሌክትሪክ ዝቆጻጸር ሰናዱቕ፣ ፕሮጀክተራት፣ ናይ ሕርሻ ሞተረታት፣ ከምኡውን ክዳውንትን ካልእን ዘጠቓለለ ከም ዝኾነ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣብቲ ናይ ምዕሻግን ምጽዓንን መስርሕ ኣስታት 80 ኤርትራውያንን መሓዙት ኤርትራ ዝኾኑ ወጻእተኛታትን ክሳተፉ እንከለዉ፣ ኣብቲ ቦታ ዝርከባ ኤርትራውያን ደቂ ኣንስትዮ ድማ ናይ መግብን ሞራልን ደገፍ ከም ዝገበራሎም ተፈሊጡ። ነበርቲ ኣስነዳ ንኡስ ዞባ ኣስማጥ ንምዕባለ ሓውሲ ከተማኦም ዘመናዊ ዕዳጋ ጥሪት እኽሊ ከምኡውን ኣሕምልትን ፍረታትን ክህነጽ ኣዘኻኺሮም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣብ ዝተጸንዐ ማእከላይ ቦታ ድሕሪ ምጥርናፎም ንግዳዊ ትካላት ክሰፍሕን ደቆም ኣብ ማእከል ዓዶም ክመሃሩ ከም ዝበቕዑን ብምሕባር፣ ተሪፉ ዘሎ ህንጸት ዘመናዊ ዕዳጋ ስለ ዝኾነ ቆላሕታ ክወሃቦ ኣዘኻኺሮም። እቲ ጠለባት ምስ ዝማላእ፣ እታ ሓውሲ ከተማ ብኣታዊታታ ጸገማታ ክትፈትሕ ዘኽእላ ዓቕሚ ንምምዕባል ከም ዝሕግዛ ዝጠቐሱ እቶም ነበርቲ፣ ብዓቕሚ ንኡስ ዞባ ክስራሕ ዝኽእል እኳ እንተዘይኮነ፣ መንግስቲ ዘውጽኦ መደብ ንምዕዋት ካብኣቶም ዝሕተት ከማልኡ ድልዋት ምህላዎም ኣረጋጊጾም። ኣካያዲ ስራሕ ምምሕዳር ሓውሲ ከተማ ኣስነዳ ኣቶ ዑስማን መሓመድ ኼር ብወገኑ፣ ህዝቢ ኣጥርይዎ ብዘሎ ንቕሓት ረብሓ ምጥርናፍ ብግቡእ ተረዲእዎ ስለ ዘሎ፣ ዝወጽእ መደባት ልምዓት ንምትግባር ድሉው ምዃኑ ብምሕባር፣ ዘይምህላው ዕዳጋን ዘይጥጡሕ ጽርግያን ዕንቅፋት ይኾና ብምህላዎም፣ ዝምልከቶ ኣካል ቅልጡፍ ቆላሕታ ክገብረሎም ተማሕጺኑ። ስዒቡ ዝቐርብ ኣህጉራዊ ዜናታት እዩ። ድሕሪ እዛ ሓጻር መሰጋገሪት ክንምለስ ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም።